ሰላም፣ ከመይ ጸኒሕኩም ዝኸበርኩም ተኸታተልቲ? እዚ መደብ ጉዳይ ኣብ ዘተ እዩ። ኣብዚ መደብ እዚ ሚኒስተር ፍትሒ ፎዝያ ሃሽም ዓዲምና ኣለና። ሚኒስተር ፎዝያ፣ ንትብና ሓበሬታ ኣቐዲመ ብስመይ ምስ ተዓዘብትን የመስግነኪ። ሚኒስትሪ ፍትሒ ኣብዚ እዋን እዚ ተሳትፎ ሕብረተሰብ ኣብ ምፍታሕ ጉዳያት ዝብል መደብ ኣበጊሱ ኣሎ። ካብቲ ኣቐዲሙ ክካየድ ዝጸንሐ መስርሕ ፍርዲ ብምዝማድ እንታይ ለውጢ ከምጽእ ትጽቢት ይግበር? መሰረታዊ ድርኺት ናይዚ መደብ እዚ ኸ እንታይ እዩ? መጀመርያ ነዚ ኣጋጣሚ እዚ ተጠቒመ ክብርታትና ናይ ብሓቂ ንፍትሒ ጥራሕ ብሕጊ ንምርኣዩ ዘይኮነ፣ ኩሉ መዳያዊ ናይ ሕብረተሰብ ታሪኽን ውርሻን ስለ ዝኾነ፣ ፍትሒ መረዳእትኡ፣ ፍትሒ ኣብ ሕጊ ብኸመይ ገይሩ የንጸባርቕ፣ ፍትሒ ብመረዳእታ፣ ፍትሒ ብብቕዓት፣ ፍትሒ ብመወከሲታት ናይ ታሪኽን ኣብ ወለዶታት ናይ ምስግጋርን በቲ ሓደ ሸነኹ፣ በቲ ካልእ ሸነኹ ከኣ ሕብረተሰብና ነዚ ከም ዕላማ ገይሩ ተቓለሰሉ፣ ዋጋ ዝኸፈለሉን ክኸፍለሉን ዝጸንሐን ዘሎን ኣብዚ ዝመጽእ ዘሎ ወለዶ ንምስግጋሩ ካብ እዋን ሓርነታዊ ቃልሲ ክሳብ እዚ እዋን ናጽነትን ኣብ ምስግጋር ናይ ወለዶን እንታይ ክንገብር ጸኒሕና? ልዕሊ ኩሉ ኣብ ህንጸት ሃገር ከንጸባርቕ ዘለዎ መትከላት ናይ ፍትሒ። ምኽንያቱ ፍትሒ ንዓና መትከል እዩ። ፍትሒ ንዓና ዕላማ እዩ። ፍትሒ ንዓና ሰብኣውነት እዩ። ፍትሒ ንዓና መለክዒኡ ማዕርነትን ምዕሩይነትን ኣፍራይነት ናይ ኩሉ መዳያዊ ኣፍራይነት እዩ። እዚ ኣብ ሰብን ኣብ መስርሕ ህንጸት ሃገርን ብኸመይ የንጸባርቕ ነይሩ? ደይበኸሮ ዕማም ሒዝና ክንዓዪ ጸኒሕና ኢና። ቃልስና ቃልሲ ህዝቢ እዩ። ቃልስና ቃልሲ ሓርነት እዩ። ሓርነት ብኹሉ ሸነኻቱ ናይ ምርግጋጽ እዩ። ንይምሰል ኢልካ ኣብ ሰነዳት ብተደብተሩ ዘይኮነ፣ ብጭቡጥ ካብቲ ናይ ገዛእ ርእስና መወከሲታት ከም ታሪኽ፣ ከም ባህሊ፣ ከም ቁጠባውን ማሕበራውን ጉዳያትን ኣጠቓሊልና ንሪኦም ኣብ ክብርታት ናይ ሕብረተሰብ ኣብ ምስግጋር ናይ ኣተሓሳስባ ዘይኮነ ናብ ወለዶታት ናይ ምስግጋሩ ካብ ኣቦሓጎታትና ዝወረስናዮም ናብ ኣቦታትና ኣያታትና ናባና ናብ ደቅና ዝብሉ መስርሕ እዩ። እዚ ሕጂ ኣዝዩ ነንሕድሕዱ ምስ ግዜ እንዳተለክዐ እናተገምገመ እቲ ክኹላዕ ዘለዎ ኣበየናይ ሸነኽ እዩ ሃሲሱ ዘሎ፣ ከመይ ጌርና ኢና ዝያዳ ክንኩልዖ ዘለና፣ እዚኣቶም ዝፈጠርዎም ኩሉ መዳያዊ ብድሆታት ከ ብኸመይ እዮም ክስገሩ ዝኽእሉ፣ ብመንጽር መረዳእታ፣ ብመንጽር ብቕዓት፣ ብመንጽር ትግባረ ክንሪኦም ስለ ዝግባኣና፣ ደይበኾረ ዕማም ሒዝና ክንሰርሕ ምጽናሕና፣ በብግዜኡ ከኣ ብመራኸቢ ብዙሓን በቲ ሓደ ሸነኽ፣ ብኣካል ናብ ህዝቢ ምኻድ፣ ብዓቢኡ ሰነዳትና መወከሲታት ንክኾኑ ኣብ ምድላው፣ ሰብኣዊ ዓቕምና ከኣ ግብራዊ ዝኾነ ተመኩሮ ዝቐስመሉ መንገድን ነዚ ከኣ ኣብ ብቕዓት ንምስግጋር ክንዓዪ ጸኒሕናን ኣለናን ማለት እዩ። ስለዚ እቲ ድርኺት ብኹሉ መዳያት ክንሪኦ ኣገዳሲ ይኸውን። ሓደ ካብኡ መትከል ናይ ፍትሒ ብኸመይ እዩ ዝረጋገጽ ንዝበሃል ሕቶ፣ መጀመርያ እቶም ሰነዳት ንብሎም ወይ እቶም ሕግታት መሳርሒ ናይ ፍትሒ ድዮም? ሕግታትና ኸ ንዓና መስል ኣሎ ድዩ ኣይኮነን? ንሕብረተሰብና ዝውክል ድዩ ኣይኮነን ንዝበሃል ኣብቲ ታሪኹ ተመሊስካ ክረአ ዘለዎ ጉዳይ እዩ። ንሕና ንህላዌና ጥራሕ ዘይኮነ ንሓርነትና ኣብ ዘቓለስናሉ ከም ሕብረተሰብ መዋእል ዘቑጸረ ወለዶታት ክሳተፍዎን ዋጋ ክኸፍልሉን ዝሓተተ መስርሕ ንፍትሒ እዩ። ፍትሒ ክነረጋግጽ ኣብ እስኮላ ከይድና ኣይኮናን። ፍትሒ ክነረጋግጽ ሕልና፣ ናይ ሓባር ዕብየት፣ ናይ ሓባር ለውጢ ንምምጻእ ኣብ ዝካየዱ ዋጋ ምኽፋል፣ ዋጋ ክሳዕ ሰብኣዊ መስዋእቲ ዝሓትት ብድሆታት ንምብዳህ ዝሓለፍናዮም ኣብ ህንጸት ሃገር እውን ኣየንጸባረቑን ክንብል ኣይንኽእልን ኢና። ስለዚ እዚኣቶም ብኸመይ ኣብቲ ታሪኻ ትመጽእ? ናትና እዞም መሰረታውያን መበቆላውያን ሕግታት እንብሎም ዕድሚኦም ብመንጽር እቲ ዓብዪ ሰነድ ናይ ሓርነታት ተባሂሉ ዝፍለጥ ናይ ማግና ካርታ ተባሂሉ ንኹሉ ዝርዝራቱ ምስ ሰብኣዊ መሰል ካልእ ካልእ ተባሂሉ ኣብዚ እዋን እዚ ዝዝመረሉን ዝዝረበሉን ዘሎ ጉዳያት ኣነጻጺርካ ክትሪኦ ከለኻ ፍልልያቱ ብግዜ፣ ብትሕዝቶ፣ በተሓሳስባ ነቲ መበቆላዊ ሕግታትና ክንሪኦ እንተ ደኣ ኮይና፣ ከምቲ ቀዲመ ክጠቕሶ ዝጸናሕኩ ኣብ 1212 ነቲ ናይ ማግና ካርታ ኣብ 1215 ተዳለወ ናትና መበቆላዊ ሕግታት፣ መሰረታዊ ሕግታትና ቀዲምዎ ዝወፀ እዩ። ነቲ ናይ 1780 ንብሎ ዘለና ዝርዝራዊ ዝኾነ ኣገባብ መቕፃዕቲ፣ ነቲ ገበንን መቕፃዕትን ኣብ ምፍላይ ዘለዎ ተራ፣ ነቲ ሲቪላዊ ጉዳያት ኣብ ምፍታሕ ምስ ስድራ ቤት ዝተኣሳሰር ጉዳያት ዝምልከት ኣብ ፍትሒ ነቲ ኩሉ ብጂኦግራፊ ይኹን ንኩሉ ክፍልታት ናይቲ ሕብረተሰብ ብሄራት ከይተረፈ ዘጠቓልል እዩ። ነዚ ሕጂ ወላ እውን በቲ ኣህጉራዊ ሕጊ ተባሂሉ ዝረአ ሰነዳት እውን እንተ ደኣ ክንሪኦ ኮይና፣ ንቁጠባዊ፣ ንገበናት ማለት እየ፣ ንዶባዊ፣ ጾታዊ፣ ባህላዊ ወዘተረፈ እናተባህለ ዝተኣታቶ ዘሎ ሰነዳት ናይ ኣህጉራዊ ሕግታት ክልተ ዕያር ሒዙ ዝኸይድ ንዕኡ እውን እንተኾነ ኣብ ናትና ሕብረተሰብ ኣብ ዝርዝር ኣቲኻ ክትሪኦ ከለኻ ንኩሉ መልሲ ዘለዎ እዩ። ምስቲ መድረኹ ዝኸይድ ከዓ ሕግታት እንዳውፀ ኸይድ ነይሩ እዩ። ሕጂ እዚ ሓደ ካብቲ ኣብ ሰነዳትና ንዓና መስሉ ዶ ኣይኮኑን ዝመስሉ ዘለዉ፣ ንዓና ዘይመስሉ እንተ ደኣ ኣልዮም ኮይኖም እንታይ ክንገብር ኣለና ዝበሃል ክንዓየሎም ከም ዝፀናሕና ብተደጋጋሚ እውን ንሕብረተሰብ ክንሕብር ምፅናሕና፣ ክነሳትፍ እውን ምፅናሕና ሓደ መስርሕ ምንባሩ እውን ኩላና እንዝክሮ እዩ። ኣብዚ መስርሕ እዚ ነቲ መረዳእታ ክሳብ ክንደይ ብዕምቆት ኣንፀባሪቑ ዝበሃል ሕቶ ኣገዳሲ እዩ ኮይኑ ስምዓኒ። ኣብዚ ሕጂ ሓደ ካብቲ ብዓብዩ ተዓወትናሉ እንታይ ኣገባብ ኣቀፃፅዓ እዩ። ሕጂ እቲ ኣገባብ ኣቀፃፅዓ ኮፍ ይበል እምበር በደላትን ገበናትን ግን ኣይፈላናዮምን። ኣብቲ ሲቪላዊ ንስድራ ቤት ዝምልከቱ ጉዳያት እውን እንተኾነ ክንፈልዮም ኣይከኣልናን። ምኽንያቱ ንስድራ ቤት ዝምልከቱ እንታይ እዮም? ንውዕላት ዝምልከቱ እንታይ እዮም? ኣብ ጉዳይ ኣፍራይነት ዝተኣታተዉ ውዕላት ከ እንታይ እዮም? ኣብቲ ሕብረተሰብ ብኣብነታት ክግለጽ ዝኽእል ብዙሕ ኣለዎ። ነዚ ኸ እዋናውነት ኣልቢስና ክነተግብረሉ ንኽእል ስርዓት ንኽንፈጥር ኣበይ እዩ ዘሎ እቲ ሃጓፋት ዝበሃል መጽናዕትታት ብምግባር እቲ ሰነድ ብዓቢኡ ነይሩ፣ ግን ንዕኡ እውን እንተኾነ ኣብ ቅነ ናይ ሕጊ ብምውዳብ ሕብረተሰብ ብተፈላለየ መንገዲ ክዋሳኣሉ ዝኽእል እውን ኣበጊስና ኢና። ሓደ ካብኡ ሕግና ንዓና መስል ኣሎ ዶ? እዞም ሰነዳት ኣብ ሓፂር ግዜ ኣብ 500፣ 600 ዓናቕፅ ዝሓዘ መጻሕፍቲ ሂብካሲ ብዝርዝሩ ብዕምቆት ተራእዩ ድዩ? ተፈቲኑ ድዩ ኸ? ምኽንያቱ ኣብ ፈተነ ከይኣተወ ንምዝማዱ ክጸግም ስለ ዝኽእል ተባሂሉ በቲ ሓደ ሸነኹ፣ በቲ ካልእ ሸነኹ እዞም ሰነዳት እዚኣቶም ኣገልግሎት ኣብ ዝወሃበሎም ዝነበረ ከዓ ናታቶም ዓብዪ ሃጓፍ ከንፀባርቕ ጀሚሩ። ኣብነታት ክንወስድ ንኽእል ኢና። ኣብ ዝሓለፉ ናይ ናጽነት ግዜ ካብ ዝቐረቡ ልዕሊ 500 ሲቪላዊ ጉዳያት እንብሎም ብኣሃዛት ክርአ እንተ ደኣ ኮይኑ 84 ሚእታዊት ጉዳይ ስድራ ቤት እዩ ነይሩ። ካብዚ ክንሪኦ እንተ ደኣ ኮይና እቲ 80 ሚእታዊት ካብኡ ኣብ ዞባ ማእከል፣ 40 ሚእታዊት ናይዚ ምስ ውርሻ ዝተኣሳሰር ጉዳይ እዩ። እዚ ሕጂ እቶም 84 ኢና፣ እቶም 4 ሚእታዊት እውን ንርእሱ ከምዚ ንእሽተ ጌርና ክንወስዶ የብልናን። ብመንፅር እቲ ዝርጋሔና፣ ብመንፅር እቲ ዝርጋሔ ናይቲ ጉዳያት እውን ክንሪኦ እንተ ደኣ ኮይና ኣብ ነፍሲ ወከፍ ስድራ ቤት እዚ 4% እዚ እሞ ከዓ ምስ ውርሻ ተኣሳሲሩ ዝመፅእ ሲ ኣበይ ገፁ እዩ? ስለዚ ኣብቲ ናይ ሕብረተሰብና መልሰና። ሕብረተሰብና ንሰብ ክብሪ ዝህብ፣ ንማሕበራዊ ጥምረት ባይታ ዝፈጥር፣ ንምክብባር ኩሉ መዳያዊ፣ ንምትሕግጋዝ ምቹእ ዝኾነ ሃዋሁ ዝፈጥር፣ ንምትዕራቕ ከዓ ብዓቢኡ ወላ እውን ኣብ ክልቲኡ ከባቢታት ወይ ዓድታት ይኹን እቲ ዝሓሸ ኣማራፂ እንታይ እዩ ዝኸውን እንዳተባህለ ብልዝብ ጉዳያቱ ዝፈትሕ ሕብረተሰብ ስለ ዝኾነ ካብዚ ርሒቕካ ተምፅኦ ለውጢ እቲ ሕብረተሰብ ክለብሶ፣ ክላበሶ ማለት እየ ብካልእ ኣባህላ፣ ከተግብሮ፣ ክውንኖን ከመሓይሾን ክቕየደሉን ኣፀጋሚ እዩ ዝኸውን። ስለዚ ኣብቲ መስርሕ ሃጓፋት ከም ዘሎ በቲ ሓደ ሸነኹ ክንሪኦ ኽኢልና ማለት እዩ። ሕብረተሰብና እዞም ክብሎም ዝፀናሕኩ መሰረታውያን መበቆላውያን ሕግታት ከብል ከሎ ኣብ ስኮላ ከይዱ ብባጀላ ተሰንዩ ዘይኮነ ብሕልና፣ ግፍዒ ከይህሉ፣ ሰብ ከይብደል፣ ሕጊ ክኸብር፣ ምስ እምነታቱ፣ ምስ ባህሉ፣ ምስ ብዙሕነቱ ክንሪኦ እንተኮይና ዳርጋ ኣብ ኩለን እተን ብጂኦግራፊ ይኹን ኣቃውማ ናይተን ብሄራት ኣብ ማሕበራዊ ሕቶታቱ ኣብ ንሰብ ዘለዎ ኣኽብሮትን ክብርታት ኣብ ምዕቃብን ፈላሊኻ ዘይትሪአሉ ዝርዝራዊ ዝኾነ ብሕጊ ተሰኒዱ ዝመፅእ እዩ። ነዚ ክገብሩ ከለዉ ከዓ ኣብቲ ቦታ ናይቲ ውፁዕ ኮይኖም ጾም፣ ጸሎት፣ ምክንያቱ እቲ ውፁዕ እቲ ከብዱ ዘይመልአ፣ እቲ ዝፀምአ፣ እቲ ተወፅዐ እዩ። ኣብዚ ሕጂ ኣብ ስድራ ቤት የንፀባርቕ፣ ኣብ ዝምድናታት ናይተን ክፍልታት ናይቲ ሕብረተሰብ የንፀባርቕ። ኣብነት ክንወስድ ተኮይና ኣብ ጉዳይ ሓዳር ብንፁር ኮፍ ዘበሎ ኣሎ። ምናልባሽ እዋናውነት ለቢሱ ምስ ዕድመ፣ ምስ ጥዕና ጉዳይ፣ ምስ ማዕርነትን ምዕሩይነትን ተመሳሳሊ ይኹን ዳ እምበር ከመይ ኣሎ ምርኣዩ ኣገዳሲ ስለ ዝኸውን ነቲ ዘዳለናዮ ሰነዳት ናይ ስድራ ቤት ዝርዝራዊ ክኸውን ከም ዘለዎ ጌርና ሒዝናዮ ኣለና። ሕጂ ካልኣይ ሸነኽ ዝመፅእ እንታይ እዩ? ቁጠባዊ ልምዓት ዝበሃል ምስ ዕብየት ምስ ኣፍራይነት ኣተኣሳሲርካ ዝረአ እዩ። ሰብ ኣፍራይ ክኸውን እንተኮይኑ ኣብታ መባእታ ስድራ ቤት እንታይ ተራ እዩ ዘለዎ? ነፍሱ ክኽእል፣ ህይወቱ ክመርሕ፣ ተፈጥረሉ ባይታ ናይ ፍልጠትን ኣበርክቶን ከመይ ገይሩ ጥቀመሉ፣ በተሓሳስባ፣ ብኣበርክቶ፣ ብርእሰ ምርኮሳ ከም ስድራ እታ መሰረታዊት ኣሃዱ ናይቲ ሕብረተሰብ ብኸመይ ትቐውምን ስድራኣ ከመይ ተመሓድርን ነፍሳ ከመይ ገይራ ትኽእልን ኣብቲ ሕብረተሰብን ኣብቲ ሃገርን ክህልዋ ዝኽእል ኣበርክቶ ከዓ ብማሕበራውን ቁጠባውን ሸነኻት ምርኣዩ እውን ኣገዳሲ ይኸውን። ኣብ ሕብረተሰብካ ከም ዜጋ ዝህልወካ መሰለ ግዴታን ብግቡእ ናይ ምርዳእን ሕቶታት ኣዛሚዱ ክሪኦ እቲ ቅነ ሕጊ ናትና ኣብኡ ተመርኮሰ እዩ ነይሩ። እዚ ክልቲኡ ክንሪኦ ከለና ሕጂ ማሕበራዊ እቲ ልምዓታዊ ሸነኻቱ ኣብ ናትና ሕብረተሰብ እዋናውነት ክለብስ እንተ ደኣ ኮይኑ ትልቅሖም ሕግታት ጌርካ ኣይኮንካ ተብል። እንታይ ደኣ ነቲ ክብርታት ነቶም መሰረታውያን ዝኾኑ ዕላማታት ናይ ፍትሒ ኣብቶም ሰነዳት ብኸመይ የንፀባርቑ፣ ኣብ ትግባረ እዋናውነት ከመይ ይለብሱ፣ ኣብ ምውናን ናይቶም ክብርታት ምስ እዋናውነትን ምስ ሓደሽቲ ምህዞታት ከመይ ገይሮም ተዛሚዶም ይኸዱ ከዓ ክረአ ስለ ዝግብኦ ሰብኣዊ ዓቕምና ናብዚ ኣተኪሩ ንክኸይድ ብቐጻሊ ምርምርን መጽናዕትን ወረቓቕቲ ብምቕራብ ነዚኣቶም ንምኹላዕ ዘኽእል ባይታ ክንፈጥር ግድነታዊ መስርሕ እዩ ነይሩ ማለት እዩ። እዚ ግን ብቑዕ እዩ ናይ መወዳእታ መልክዑ ሒዙ ኣሎ ማለት ኣይኮነን። እቲ ጽቡቕ ሸነኹ እንታይ እዩ? ኣብዚ እዋን እዚ ዓቕሚ ናይቲ ትካል 72 3 ሚእታዊት ትሕቲ 35 ዝዕድሚኡ፣ ናይ ቀለም ትምህርቲ ብቐዳማይን ካልኣይን ደረጃን ናይ ዲግሪ በሎ ናይ ማስተርስ ፕሮግራማት እንዳገበርካ ዝያዳ ንምርምርን መጽናዕትን ንኣፍልጦ ናይቲ ሕብረተሰብን እንደገና ተመሊስካ ነቶም ሰነዳት ኣብቲ ሕብረተሰብ፣ ኣብ ልቦና ናይቲ ሕብረተሰብ፣ ኣብቲ ኣቃውማ፣ ኣብቲ መሰረታዊ ዝኾነ ሕግታት ተመርኪስካ ንኣነባባሪ ስርዓት ናይቲ ሕብረተሰብ ኣብ ምፍላጡ፣ ኣብ ምምሕያሹ፣ ኣብ እዋናውነት ምልባሱ። እዋናውነት ክንብል ከለና ክብርታት ምስ እዋን ዝልክዑ ኣይኮኑን። ክብርታት ኣብ ቦትኦም ኮይኖም ኣፍራይነት ኣብ ምዕባይ፣ ነቲ ሓድሽ ምህዞታት ከመይ ጌርካ ክትጥቀመሉ ትኽእል ካልእ ኣርእስቲ ክኸውን ይኽእል እዩ። ግን ኣብ ኣተሓሳስባ ናይቲ ሕብረተሰብ፣ ኣብ ክብርታት ናይቲ ሕብረተሰብ፣ እዚ ወለዶ እዚ ምስቲ ሕብረተሰብ ብምስናይ ንመጽናዕቲ ብዝሕግዝዎ ቀጻሊ ምርምርን መጽናዕትን ብምግባር ዳርጋ ኣብ ምብጋስ ጽቡቕ ኣንፈት ሒዙ ኣሎ ኢልና ደፊርና ክንዛረበሉ ንኽእል ዓቕሚ ኣሎ ክንብል ንኽእል ኢና ኣብዚ እዋን እዚ። እዚ ስለ ዝኾነ ሕጂ ክልተ ነገር ኢና ኣብቲ ቅርጽን ኣቃውማን ተሳታፍነት ናይቲ ሕብረተሰብ ነተኣታቱ ዘለና። ሓደ፣ ኣብቲ ምሕዱግ ዝኾነ ርሑቕ ከባቢታት ዋላ ፖሊሲ ናይ ሃገርና ነቲ ከምኡ ዓይነት ዕድላት ዘይረኸበ ዕድላት ብምፍጣር፣ እቲ ዝግብኦ ኣገልግሎት ምርካብ ጥራሕ እውን ዘይኮነ፣ ተሳታፊ ዋና ጉዳዩ ንክኸውን፣ ኣብዚ ንጠቕሶ ዘለና ኣብቲ ሰነዳት ይኹን ኣብቲ ክቕየደሉ ዘለዎ ሕጊ ተኽብር ኩሉ መዳያዊ እየ ዝብል ዘለኹ። እንታይ ኢና ክንገብር ዘለና ዝበሃል ሕቶ ግዜ ክወስደሉ ይደልን እየ። ግን ተሳታፍነት ብኮም፣ ተሳታፍነት ብሽምግልና፣ ተሳታፍነት መልክዕ ናይ ቀዳምነት ሂብካ እቲ ሕብረተሰብ ኣብ ጉዳዩ ዋና ዝኾነሉ ባይታ ብጭቡጥ ኣብ ምፍጣር ተመክሮታት እንዳደለብና ክንመጽእ ስለ ዝጸናሕና፣ ኣብዚ ሕጂ ካብቲ ንኸዶ ዝነበርና ገምጋማት ምስ ዓበይቲ ዓዲ በብእዋኑ ብምርኻብ፣ ምስ ኣባላት ባይቶ ናይ ዞባታት ቀጻሊ ርክባት፣ ምስ ኣመሓደርትን ህዝብን ብዓቢኡ ቀጻሊ ርክባት ብምግባር፣ ኣብዚ ሕጂ ኣብዚ እዋን እዚ እቶም ሰነዳት ምስ ረኣናዮም፣ እቲ ኣብ ቤት ፍርዲ ዝቐርብ ዘሎ ጉዳያት ምስ ረኣናዮ፣ ሕብረተሰብ ናበይ ገጹ እዩ? ብመንጽር ሕጊ፣ ብመንጽር ተሳታፍነት፣ ብመንጽር ዕላማታት ናይ ሓርነታዊ ቃልስን ዋንነትን ኣበይ ኣለና ዝብል ሕቶ ዘበገሶ እዩ ማለት እዩ። ስለዚ እዚ ስለ ዝኾነ ኣብ ታሪኽ ክንሪኦ እንተ ደኣ ኮይና፣ ንዓና ንጎበጣ ኢሉ ዝዳሎ ሕግታት ነይሩ እዩ። ኣብነት ክነምጽእ ንኽእል ኢና። ኣብቲ ናይ ሱሳታት እዚ መሰረታዊ መበቆላዊ ሕግታት ብስርዓት ሃይለ ስላሴ ከም ዝውገድ ተገይሩ። ንርእሱ ኣብ ውሽጢ ኢትዮጵያ እውን ልክዕ ከምዚ ንሕና ዘለና መሰረታዊን መበቆላውን ሕግታት ኣብ ካልኦት ከማና ዝኣመሰለ ሃገራት ኣይነበረንን ክንብል ኣይንኽእልን ኢና። እንተኾነ ግን ንሱ እውን ንኸይኩላዕ፣ ንኸይስርሓሉ፣ ናይ ብሓቂ ሚዛናዊ ዝኾነ ተሳትፎ ናይቲ ሕብረተሰብ ከይረጋገጽ፣ ንሱ ንርእሱ ብተፈላለየ መልክዕ ከይዱ። ግን ኣባና መጺና ብቐረባ ምስ መግዛእቲ ስለ ኣተኣሳሲርና ስለ ንሪኦ፣ እዞም ኣቐዲመ ክጠቕሶም ዝጸናሕኩ መግዛእቲ ናይ ጣልያን ኣብ ዝነበረሉ፣ ውግእ ኣብ መንጎ እንግሊዝን ጣልያንን ኣብ ዝካየደሉ ዝነበረ፣ ምናልባሽ ኣብ በብእዋኑ በብቲ ከባቢኡ ዝነበርዎ፣ ኣብ 1190፣ ኣብ 1300፣ ድሕሪኡ ዝመጽእ ዓመታትን፣ ኣብዚ ኩሉ ሲ ከባቢኡ ሲ ክኸይድ ጸኒሑ እዩ። ናይዚ ኩሉ ድምር እዩ ኸኣ ኣብ መወዳእታ እዚ 800 ዓመት ዘቑጸረ፣ 600ን ልዕሊኡን ዓመታት ተደብቲሩ እተዳለወ ሰነዳትና በብግዜኡ እናተመሓየሸ ክኸይድ ጸኒሑ። ሕጂ እውን ኣባና እንታይ እዩ ክኸውን ዘለዎ? ነፍሲ ወከፍ ዜጋ ነዚ ተላቢሱ ከመይ ገይሩ እዩ እቲ ዝመጽእ ዘሎ ወለዶ ዋና ኮይኑ ዓቂቡ ክኸይድ ይኽእል? እቲ ሓደ ሸነኹ እዩ። እዚ ሕጂ ኣብቲ ስርዓተ ትምህርቲ ከመይ ገይሩ ከንጸባርቕ ክኽእል ኣለዎ? ኣብቲ ምርምርን መጽናዕትን ቀጻልነት ለቢሱ ከመይ ገይሩ እዩ ዋንነት ክስምዖ፣ ከመሓይሾ፣ ክቕየደሉ፣ እዋናውነት ከልብሶ እውን እንተ ደኣ ኮይኑ፣ ነቶም መሰረታውያን ክብርታት ብግቡእ ከንጸባርቑን ክስነዱን ስለ ዝግባእ ብምዝማድ ክረአ ኣለዎ። እዚ ኸኣ መስርሕ ናይ ህንጸት ሃገር እዩ። ናብ ወለዶታት ግን ከመይ ጌርና? ስለዚ ናይዚ ኩሉ ድምር ኣበይ ኣለና? ሓደ ስእሊ ስለ ዝሃበና ንሕግታትና፣ ንኣብነት፣ ኣብዚ ሕጂ ኣማራፂ ፍትሒ ተባሂሉ ንድሕሪት ተመሊሶም ክርእይዎ ዝፍትኑ ዘለዉ፣ ንዓና ፍትሒ ኣማራፂ ኣይኮነን። ፍትሒ መትከል እዩ። መበቆላዊ ሕግታትና ኣስፊርዎ ጸኒሑ እዩ። ንኹሉ ገበን እንታይ እዩ፣ በደል እንታይ እዩ፣ ሳዕቤን ናይዚ ኣብ ሕብረተሰብ እንታይ እዩ፣ ኣገባብ ኣቀጻጽዓኸ እንታይ ክኸውን ኣለዎ ተባሂሉ ኣትዩ ኣሎ። እዚ ሕጂ ኣብቲ ሰነድና እውን ንሪኦ ኣለና። ከመይ ጌርና ኢና ክንከፋፍሎ? ከመይ ጌርና ኢና በደልን ገበንን ክንፈላሊ ንኽእል? ገበን ክንብል ከለና እንታይ ማለት እዩ? ኣብ ዝኸተምናዮ ኣህጉራዊ ሰነድ ይኹን ወላ ኣብቲ ነተግብሮ ንልክዓሉ ዘይኮነ፣ ብመትከል ንኣምነሉ ገበን ንዓና ኣባና፣ ኣብ ከባቢና፣ ኣብ ዓለም እውን ንፍትሒ ክዕምፅፅ ክስርሓሉ የብሉን። ስለዚ እቲ ኣህጉራዊ ሰነድ እውን ዝበሃል ዘሎ እንተ ደኣ ክንሪኦ ኮይና፣ ከም ንኣብነት ክንገልፅ ንኽእል ኢና። እዚኦም መወከሲታት ዘይኮነ፣ እዚ ምዕቡል ዝኾነ ኢልና ዝንዛረበሉ ዘይኮነ፣ ናይ ፍትሒ መሳርሒ ዝኾነ ሰነዳት ናይ መበቆላውነት መሰረታዊ ሕግታት ሕብረተሰብና ኣብ ግምት ኣእቲና ኢና ንዓይ ጸኒሕና። ስለዚ እዚ ከም መእተዊ ኢለ ዝጠቕሶ ዘለኹ እቲ ድርኺት ብዝርዝሩ ሕጂ ብመራኸቢ ብዙሓን መደብ ሒዝና ኣለና። ኣብዚ ዓመት እዚ ኣርእስቲ በርእስቲ ንሕግታት ዝምልከት ተሳታፍነት ሕብረተሰብ፣ ትሕዝቶ ናይቲ ክነተኣታትዎ ንደሊ ዘለና ተሳታፍነት ናይቲ ሕብረተሰብ ኣስተብህሎ ዝሓቱ ጉዳያት ኣብ ኩሎም ሰነዳት ሃገራዊ ይኹን ኣህጉራዊ ጉዳያት ነቲ ሕብረተሰብ ንሓርነታዊ መሰላቱ፣ ነቲ በደላት ኣብ ልዕሊ እቲ ሕብረተሰብ ፍትሒ ንምዕምጻጽ ብተፈላለየ መልክዕ እገዳ ክንብል ንኽእል ኢና። ቁጠባዊ ምዕባሌታት ከይረጋገጽ ዝመጽእ፣ ኣፍራይነት ንኽዕንቀፍ ዝመጽእ በዲህና ኣበይ ኣለና ንምርኣዩ እውን ንሚዛናውነቱ እውን ኣብ ግምት ዘእተወ ስራሓት ክካየድ ጸኒሑ ኣሎ። እቶም ወረቓቕቲ ኣበጋጊሶሞም ኣለዉ እቶም መንእሰያት። ነዚ እውን እንዳዕመቑ ኣብ ሕብረተሰብ እንዳተመለሱ ከይድ። ስለዚ እዚ ኣብ 755 ምምሕዳር ከባቢታት ቆይሙ ዘሎ ኣቃውማ ተመሊሱ ኣብ ታሕቲ እዞም ኣብ ሞያዊ ብቕዓት ዝሰጋገሩ ዘለዉ መንእሰያት ብመንፅር ሒዞሞ ዘለዉ ባጀላ ጥራሕ ዘይኮነ፣ ብመንፅር ኣፍልጦ ናይቲ ሕብረተሰብ ብዝቐልጠፈ ንምግንዛብ ሚዛናውነት ንምሓዝ ንዓየሉ ዘለና ጉዳይ እዩ ማለት እዩ። እዚ እቲ ድርኺት ኢልና ብሓፂሩ ክነበግሶ ንኽእል። ኣብዘን ክትጠቕስየን ዝጸናሕኺ ምምሕዳራት ከባቢታት፣ ማለት ኣብ ኩለን ምምሕዳራት ከባቢታት እዮም እዞም 3754 ሽማግለታት ተረቑሖም ዘለዉ። ብልክዕ እዚኦም ዕማሞም እንታይ ክኸውን? እንታይ መስርሕ ክኽተል? እቲ ኣቐዲመ ክገልጾ ዝጸናሕኩ ንምግምጋም ተባሂሉ ቆይሙ ዘሎ እዩ። እዚ እንታይ እዩ? ኣብነት ክጠቕሶ ዝጸናሕኩ፣ እዚ ሕብረተሰብ ኣበይ ገጹ እዩ? ሕጊ ንፍትሒ መሳርሒ እዩ። ሕጊ ንማሕበራዊ፣ ንልምዓታዊ፣ ልዕሊ ኩሉ ኸኣ ሰብኣዊ ክብረት ካብቲ ሰብ ሰብ ክገብሮ ዝኽእል መዳይ ተበጊስካ፣ ኣብቲ ቅርጺ ኣቃውማ ሕብረተሰብ ክህልዎ ዘለዎ ስኒት፣ ውህደት፣ ምክብባር፣ ኣፍራይነት፣ ናይዚ ኩሉ ድምር ብኸመይ ኢና ንኸዶ ዘለና? ሕጂ ክንሪኦ እንተ ደኣ ኮይና፣ ከምቲ ቀዲመ ክጠቕሶ ዝጸናሕኩ፣ ኣብ ማሕበራዊ ሕቶታትና ተፈጢሮም ዘለዉ ሃጓፋት ዓበይቲ እዮም። ከምዚ ቀዲመ ክጠቕሶ ዝጸናሕኩ፣ ብኣሃዛት እውን ክንገልጾ ጸኒሕና ኢና። ሰብ እዩ ቅድም ዝመጽእ። ደይረሃጽካ ኣይትብላዕ። ኣብቲ መሰረታዊ ሕግታትና እዞም ድሑራት ተባሂሎም ዝዝረበሎም ያታዊ ሕግታት ከም ታሪኻዊ ኣመዓባብልኦምን ኣመጻጽኦምን ኣብ ትሕዝቶኦምን ዕላማታቶምን ክንሪኦ እንተ ደኣ ኮይና፣ ንሰብን ማሕበራዊ ጥምረትን ኣሃዱ ናይ ሕብረተሰብ፣ እታ መሰረታዊት ኣሃዱ ኣብ ኣቃውማኣን ምትሕግጋዛን ክህልዋ ዘለዎ ኣበርክቶን ስኒትን ኣብ ኣፍራይነት ቀጻሊ ወለዶን ክህሉ ዝኽእል ምስ እምነታት፣ ምስ ባህሊ፣ ምስ ማሕበራዊ ምትሕግጋዛት ዝተኣሳሰሩ ብኣብነታት ክጥቀሱ ዝኽእሉ ብዙሓት እዮም። ንኣብነት፣ ኣብ ወለድን ውሉድን ክህሉ ዘለዎ ዝምድና ንሱ ምስ ዝጠሓስ ከኣ ሳዕቤኑ ኣብቲ ሕብረተሰብ ብስርዓት ኮፍ ኢሉ ንረኽቦ ኢና። ኣብ ልምዓት መፂና ክንዛረብ እንተኮይንና ሕጊ ናይ ዕዳጋ ኣሎ። ሓደ ካብቲ ዘገርም ነገር እንተዳልዩ ኮይኑ ምስቲ እዋኖም ዝነበሮም ምልውዋጥ ናይ ዕዳጋ ዝነበሮም ኣተሓሳስባ ዘርእየካ፣ በጀካ ኣብ ዕዳጋ ኣብ ካሊእ ቦታታት ዝሽየጥ ነገር የለን። ናይ ምልክዑ ሕዝቶ እውን እንተኾነ ልክዕ ሚዛኑ ዝሓለወ ክኸውን መስፈሪ ኣቐሚጦም፣ ዓዳጋይን ሸያጣይን ከኣ ነቲ ናይ መስፈሪ ዋጋ ከም ዝኸፍሉ ኣብ ምግባር ዝተሓሳስባ ቀሊል ከይመስል ኣብቲ ናይ ልምዓት መፅያ ክትሪኦ ከለኻ። ንኣብነት ፋሉል ከብቲ እንተልዩ ኣብ ዕዳጋ ኣይወርድን እዩ። ተናኻሲ ከልቢ እንተ ደኣ ኣልዩ ኮይኑ ሲ ኣብቲ ዕዳጋ ኣይቀርብን እዩ። ተራጋሒ መፅዓኛ እንተ ደኣ ኣልዩ ኮይኑ ኣብቲ ዕዳጋ ኣይቀርብን እዩ። እቲ ዕዳጋ እውን ንርእሱ ሕጊ ነይርዎ እዩ። በታ ሽዓ ዝነበረቶም ከባቢኻ ኣብ ምሕላው ንህቢ ብፍኑው ኣብ ሓደ ቦታ ሰፈራ እንድሕሪ ገይሩ ናይ መን ዋንነት እዩ ካልእ ሕቶ እዩ። እስኻ ዘፍርኻዮ እስኻ ዝኣከብካዮ እንተኮይኑ ግን ኣብቲ ናይ ካሊእ ቦታ እንተኮይኑ ሲ ንሱ ንርእሱ ናቱ ሕግታት ነይርዎ። እዚ ናይ ገረብ ንብሎ ናይ ኣጠቃቅማ ማይ ንብሎ ወዘተ ብዙሕ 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 ዘርዚርካ ዘይውዳእ ብሓፂር ግዜ ኣብ ሰነዳት ግን ነዳልዎ ዘለና ኣሎ ማለት እዩ። ሕጂ እዚ ሰነዳት እውን ንርእሱ ሲ ከምዚ እዩ ነይሩ ከምዚ እዩ ኢልካ ትዛረበሉ ዘይኮነስ ኣብ ዕላማ ክኣቱ ስለ ዝግብኦ ብግቡእ ሰብ እውን ክርድኦ ስለ ዝግባእ ሕጂ በይና ንብል ዘለና ዕማሞም ክንብል ከለና እዞም ኩሎም ክጠቕሶም ዝፀናሕኩ ናይ ብሓቂ ምስዚ ሕጂ ተኣታቲናዮ ዘለና ናይ ልምዓት መደባት ናይ ኣፍራይነት ሕቶ ሕብረተሰብ ክግልገል ዋና ክኸውን ሕጊ ክኸብር ዓለቑን ምጥፍፋእን ክጠፍእ ብልሽውና ክውገድ ዘይናትካ ምድላይ ኣብቲ ሕብረተሰብ ፍንፉን ዝኾነ ክረአ ገበናትን በደላትን ተፈልዮም ኣብ ምእራምን ኣብ ኣፍራይነቶም ገጾም ክኸዱ እንተ ደኣ ኮይኖም ናይ ግድን እዩ። ብኸምኡ ሕጂ ዕማም ናይ ህዝቢ እዚ እዩ ናይ ትካላት እዚ ኢልካ ትዘረብ ኣይኮነን። እዞም ሕግታት እዚኦም ሕጂ እንታይ እዮም ክኾኑ ማለት እዩ? መሳርሒ ናይ ፍትሒ ምስ ገበርናዮም እዞም ኣካላት እዚኦም መጀመርያ ክንዓክቶ ዘለና ነገር ኣሎ። እቲ ክንዓክቶ እንደሊ ዘለና እቶም ኣሃዛት ቀዲመ ክጠቕሶም ዝፀናሕኩ ኣብ ሕብረተሰብና ካብ ክብርታትና ዝረሓቑ ስለ ዝኾኑ ቅድም ሰብ ክቡር ሰብ ኣፍራይ ሰብ ኣብ ቦትኡ ህሉ እቲ ኣቃውማ ኣሃዱ ናይቲ ሕብረተሰብ ዝኾነ ስድራ ቤት ብንፁር ንዓኣ ዘቕውም ኣብቲ ሰነዳትና ብዓብዩ ዘይኮነ ፈሊኻ ኣነፂርካ ኮፍ ብምባል ክረዓም ስለ ዝግብኦ፣ ካልኣይ እቲ ዝእቶ ውዕላት እውን እንተኾነ ንፍትሒ ዘገልግል ንኩልኻ ናይ ኣፍራይነት ባይታ ዝፈጥር ክኸውን፣ ሳልሳይ ዝመፅእ እቲ ገበን እንብሎ ዘለና ምስ ድሕንነታዊ ጉዳይ ዝተኣታቶ ምስ ምጥፍፋእን ዘይናትካ ምድላይን ዝተኣሳሰር ጉዳያት ተልዩ ኮይኑ ኣብ ዘየድሊ ፆታዊ ዝኾነ ንባህልታት ዝትንክፉ ጉዳያት ምስ ዝኾኑ ዓበይቲ ዓበይቲ ኢና ንዛረበሎም። ናይዚኣቶም ኩሎም ንበይኑ ፈሊኻ ናይ ምርኣይ እውን እቲ ሓደ ዓቢ ስራሕ ሒዝና ኣብቲ ገበናዊ ሕግና ኣብቲ ስርዓት ኣተገባብርኡን ከዓ ብንፁር ኮፍ ከም ዝብል ነቲ ክነካብዶ ንደሊ ዘለና ከዓ ብስርዓት ተኻቢዱ ነፍሲ ወከፍ ሰብ ዝቕየደሉ ይኸውን። ድምር ናይዚ ኩሉ ሕጂ እንታይ እዩ? ሕብረተሰብ እዩ ዋንኡ። ሕብረተሰብ ዋና ክንብል ከለና እንታይ ዝገብር እቲ ሕብረተሰብ ክፈልጦ ኣለዎ። ናይ መወዳእታ መልክዑ ከትሕዞ ክኽእል ኣለዎ፣ ክቕየደሉ ኣለዎ። ብኡ ከዓ ሕጊ ክኽበር ኣለዎ። ኣብዚ ሕጂ እቲ ተራ ናይቲ ፍርዳዊ ኣካል እዩ ዝመፅእ። ተራ ናይቲ ፍርዳዊ ኣካል ኣብዚ መዳይ እዚ እቲ ሕብረተሰብ ናተይ እዩ፣ በዚ ተቐይደ ክኸይድ እየ፣ ዜጋታተይ መሰለ ግዴትኦም በዚ እዩ ዝረጋገፅ ኣብ ዝበሃለሉ፣ እዚ ብዝጠሓሰሉ ሽዑኡ ተራ ናይቲ ፍርዳዊ ኣካል ይመፅእ። ነዞም ደቀቕቲ ዝመስሉ ንክብርታት ናይቲ ሕብረተሰብ ዝብርዙ፣ ንዝምድናታት ስድራ ቤት ዘበላሽዉ፣ ቅርሕንቲ፣ ቂም፣ ሕነ ምፍዳይ፣ ልዕሊ ኩሉ ከዓ ኣብ ሃነፍነፍን ውልቃዊ ረብሓታትን ዘተኮሩ ኣብ ቤት ፍርዲ ዝመፁ ጉዳያት በዞም ሽማግሌ እዚኦም ሲ ክቕየዱ ክኽእሉ ኣለዎም። ስለዚ ኣብ ቤት ፍርዲ ዝቐርብ ጉዳያት ቅድም በዞም ማሕበራዊ ሕቶታት ብምሉኡ፣ ምኽንያቱ እቶም ዓበይቲ ገበናት ንብሎም ዘለና ብዞባኻ፣ ብሃገርካ፣ ብኣህጉር ዝመፁ ስለ ዝኾኑ ዓቢ ስራሕን ጥንቃቐን ዝሓቱ እዮም። እቶም በደላት ዝበሃሉ ኣብ ውሽጢ እቲ ሕብረተሰብ ኣበል ንኣብነት ክንወስድ ንኽእል ኢና። ኣብዚ ብኦም ክጅምር ክንብል ከለና ንበደላት በብዓይነቶም እንዲዮም እቶም በደላት፣ እዚ እቲ ሕብረተሰብ ባዕሉ ፈልጦምን ወጊድ ይብሎም እዩ። እታ ሕቶ ትመፅእ ግን እንታይ እያ? ፋይል ከፊትካ ልክዕ ከምቲ መሰረታዊ ሕግታትና ንምህሳስ ተባሂሉ ዝመፀ ኣብ ፋይል እውን ምስኣቶም ምስኡ ምስቲ ስርዓት እቲ ዝመፀ ስለ ዝኾነ ናብቲ መበቆላዊ ኣፈታትሓ ናይ ጉዳያት ንምእታው እንተኮይኑ ዕርቀ ሰላም እዩ መወዳእታ። ናይ ዕርቀ ሰላም ዚ ከመይ ጌርካ ኢኻ ክትገብሮ ትኽእል? ቅርሕንቲ ተወግድ፣ ዝኸበደ ናይ ሞት ፍርዲ ከይተረፈ ይርእዩ እዮም። ፍርዲ ኣይኮነን፣ ውሳኔታት ኢና ንብሎ። ደይ መደይ ኢልካ ተጠቐምካሉ መሳርሒ ካልእ ንዕኡ ዝምልከት ሕግታት ኣለዎ፣ መገባብ ኣለዎ። ነቲ ብድንገት ዝግበር ነገራት ኣብ ካሕሳን ንዋታዊ ረብሓታት ትረኽበሉ ዘይኮነ፣ ነቲ ሰብኣዊ ክሳራታት ብዝሽፍን መልክዑ ኸ እንታይ እዩ ክግበር ዘለዎ? ናይዚ ኩሉ ድምር ኣብ መወዳእታ ሕብረተሰብ ክከሓስ ክኽእል ኣለዎ። እንተ በዳሊ እንተ ገበነኛ እቲ ዝግብኦ መቕፃዕቲ ናይ በደሉ ተኣሪሙ ብሕብረተሰብ ክምለሰሉ ዝኽእል፣ ናይ ዝፈፀሞ ገበን ብሕጊ መቕፃዕቲ ዝረኽበሉ፣ ኣብ ሕብረተሰብ ጥዑይ ዜጋ ኮይኑ ዝምለሰሉ ባይታ በቲ ሕጊ ተቐይዱ ዝኸደሉ መንገዲ ፈጢርካ ኢኻ እንታይ ትገብሮ። ሕጂ ብዙሕ ግዜ ብትካላት ብዕማማት ብገለ ዝረአ ነገር ኣይኮነን። እንተ ትካላት እንተ እቲ ሕብረተሰብ ብሓፈሽኡ ካብ ታሕቲ ንላዕሊ ኣብ ዝኸይድ ንዓና ሕግታት፣ መልክዕ ናይ ኣቃውማታት ዝበሃሉ፣ ተሳታፍነትን ኣበርክቶን ምሕያል፣ መረዳእታ ምስፋሕ፣ ዘይናትካ ክትመስል ዘይምፍታን፣ ሓራ ዝኾነ መስመርካ ተኸቲልካ ኩሉ መዳያዊ ኣፍራይነትን ህላወን ቃልስን ዝሓትት ቀጻሊ ምኹላዕ ዘድልዮ ጉዳይ ስለ ዝኾነ፣ ከምቲ ኩላህና ንፈልጦ ኣብ ውሽጥን ኣብ ግዳምን ዘሎ ኣብ ተሳታፍነት ናይ ኣፍራይነት ጸጋታት ኣብ ምምስራሕ ናይቶም ጸጋታት ከይተረፈ ድምር ናይዚ ኩሉ እዩ። ኣብ ክብርታትና ኣብ መሰረታውያን ሕግታትና ተመርኲሱ ንታሪኹ፣ ንባህሉ፣ ንማሕበራዊ ክብርታቱን ኩሉ መዳያዊ ኣፍራይነት ከኣ ንህላወ ሰብኣዊ ክብረት መሰል ጥራሕ ዘይኮነ ሰብኣዊ ክብረት ኣብ ግምት ኣእትዩ ብመድረኻት ንዓየሉ ዘለና ጭቡጥ ጭቡጥ ክዝረበሉ ዝኽእል እዩ። ኣብነት ክነምፅእ ንኽእል ኢና። ናይዚ መገናዘቢ ኢልና እንዳሓዝናዮም፣ በጀካቶም ብ2021 ተመሊስና 23 ዝገበርናዮ፣ ብድሕሪኡ እውን ሲ እንታይ ኢና ክንገብር ፀኒሕና? እዚ ንሪኦ ዘለና ኣካይዳታት፣ ፅልዋታት፣ ምዕምፃፅ፣ ብድሆታት፣ ፍትሒ ንምርጋፅ ኣብ ልዕሌና ብፍላይ ኣብ ልዕሊ ከባቢና ዘለዋ ተነፅሎ ስለ ዘይንሪኦ እንታይ ይመስል ንምርኣይ እውን ሲ ነቶም ሰነዳትና ጥራሕ ዘይኮነ ነቲ ኣተሓሳስባታት ንሕና ሒዝናዮ ዘለና መመዛዘኒ መለክዒ መረዳእታና ንምስፋሕን ተባሂሉ ናይ ዝተፈላለየ ዓውድታት ብቕዓት ኣለዎም ኢልና ዝፀዋዕናዮም ዋዕላታት ብምድላው ክሳዕ እዚ ትማሊ 2024 ከምኡ ዝኣመሰለ ኢና። ንኣብነት ኣብዚ 2024 ዝገበርናዮ ምስ መፁ ደለናዮ መድረኽ ናይ ብሓቂ ብቑዕ ምዃኑ ንዕኡ ዝኸውን ናይ ፍትሒ መሳርሒ ሰነድ ኣብ ምድላው ከዓ እቲ ኩሉ መዳያዊ ሸነኻቱ ከዓ ሓጋዚ ዝኾነ ሓሳባት ክነዋህልለሉ ክኢልና ኢና ማለት እዩ። ሕጂ እዚ እዩ እቲ እንታይ ዕማም ዝበሃል እንተኮዳ ኮይኑ፣ እቲ ዕማም ህንፀት ሃገር እዩ። እቲ ዕማም ንፁርነት ብዛዕባ ፍትሕን ንዑ ዘገልግል ሰነዳትን እዩ። ቀጻልነትን ዕማምን ከዓ ናብ ዝመፅእ ዘሎ ወለዶ ነዞም ኩሎም ክጠቕሶም ዝፀናሕኩ ከመይ ጌርና ክነሰጋግሮ ንኽእል ብኩሉ መዳያቱ፣ ሓደ ብኣፍልጦ፣ ኣፍልጦ ጥራሕ ዘይኮነ በተሓሳስባ መፅናዕትታት ቀጻሊ ብምግባር ኣብ መወዳእታ ከዓ ኣብቲ ስርዓተ ትምህርቲ ከም ዘንፀባርቕ ጌርካ መወዳእታ ናይ ሕብረተሰብ ቦታ ካብቲ መበቆላዊ ዝኾነ መሰረታዊ ሕግታቱ ምስ ግዜ ክኹላዕ ዘለዎ፣ ምስ ግዜ ክንላበሶ ዘለና ናይ ፈጠራውነት፣ ምህዞ፣ ናብ ዝበረኸ ደረጃ ከብፅሕ ዝኽእል ብስርዓት ኣብ ዝያዳ ቀዳምነታት ናይ ፍትሒ ንብሎ ትምህርትን ጥዑይ ሕብረተሰብን ኣብ ምርግጋፅ፣ እቲ ኣብ ህንፀት ሃገር ክህሉ ዝኽእል ብድሆታት ኣብ ግምት ብምእታው፣ ዝመፅእ ዘሎ ወለዶ ናትና ከዓ እዋኑ ዝምስክሮ ሓቅታት እንዳተመኮረሉ ከም ዝኸይድ፣ መወከሲታቱ ነቲ ከዘንብዕ ዝኽእል ዘይኮነ፣ ወላ ዝንበብ መፃሕፍቲ እውን እንተኾነ መዛመዲ ክኸውን ከም ዘለዎ፣ ኣብ ገሊኡ ወላ ቋንቋ ንርእሱ ብዙሕ ኣብ ዝርዝራት ከየእትወና እምበር፣ እቲ ቋንቋ ንርእሱ ንባህልኻ በየናይ ቋንቋ ትገልጾ? ኣብቲ ንሶም ዝጥቀሙሉ ቃላት፣ በቲ ንሶም ዝጥቀሙሉ ቃላት ጌርካ ክትገልጾ ትኽእል ዲኻ? ቋንቋ ንገዛእ ርእሱ፣ ኣበሃህላ ንገዛእ ርእሱ፣ ዕላማታት ብቋንቋ ጥራሕ እዩ ክግለጽ ዝኽእል። ነዚ ከይተረፈ እውን በቲ ናታቶም መለክዒ ሓሊፍካን ተሪፍካን ዘይኮነ፣ እቲ ጭቡጥ ኣብ ህንጸት ሃገር ሒዝናዮ ዘለና መደብ ነዚ መልክዕ ዘይኮነ፣ ነዚ ኣተሓሳስባ፣ ነዚ ብቕዓት እዚ ዘይበኾረ ዕማም ሒዝና ክንዓየሉ ጸኒሕና። ስለዚ እፍታ ዕማም ዝበሃል ዕማም ኣይኮነን እዚ። እዚ እንታይ እዩ? መስርሕ እዩ። ስለዚ ተሳታፍነት ናይዞም ኣካላት ከምቲ ዝረኣናዮም እውን ናይ ብሓቂ ኣብቲ ናትና ንሕና ደምፃናዮ ዘይኮነ፣ ኣባሓጎታትና ናይ ቀደም ትምህርቲ ከይፀገቡ ናይ ሕልና ጉዳይ ገይሮም ይዓዩ ዝነበሩ፣ ሕጂ ከዓ ክስነድ ብመንእሰያት ደቅና ምብቅዑ ሓደ ናበይ ይወስደና ማለት እዩ? ፍልስፍና ናይዚ ሕጊ ሲ እንታይ እዩ ነይሩ? ሓቂ እዩ ተበጊሱ ኣሎ። ሕጂ ናይ ሕጊ ሰብ ሞያ ጥራሕ ዘይኮነ፣ ናይ ታሪኽ፣ ናይ ስነ ሰብ፣ ስነ ሕብረተሰብ፣ ናይ ቁጠባ ሰብ ሞያ ደሚርና፣ እቲ ፍልስፍናስ እንታይ እዩ ዝበሃል ሕቶ እውን ሓደ ኣበጊስናዮ ዘለና መደብ እዩ። ስለዚ እቲ መስርሕ፣ እቲ ዕላማን እዚ ንዓና ፍትሒ መትከል ምዃኑ፣ ኣማራፂ ፍትሒ ዝበሃል የለን። ፍትሒ ንኹሉ፣ ንምዕሩይነት፣ ንኣፍራይነት፣ ንክብርታት ሰብኣዊ ንዋታዊ ክብርታትና ዓቂብና ዕብየትና ኣብ ምርግጋፅ ከም ሃገርን ሕብረተሰብን ተቓሊስና፣ ተዋዲቕና፣ በዲህና ዝመፃእና ሕብረተሰብ ስለ ዝኾንና፣ እዚ ዕጥቂ እዚ ከዓ ኣብ ደቅናን ደቂ ደቅናን እንዳሰገረ ከይድ ኣሎ። ሕራይ ሚኒስተር፣ ምናልባት እቶም ኣብ ነፍሲ ወከፍ ምምሕዳራት ከባቢ ቆይሞም ዘለዉ ሽማግለታት ክትጠቕስለይ ጸኒሕኪ፣ እቲ ናቶም ከመይ ዓይነት መስርሕ ሒዞም ክኸዱ እዮም። ስለዚ ኣብያተ ፍርድና ደኣ እንታይ ክኸውን ዕማመን? ሓደ ካልኦት ኣብ ነፍሲ ወከፍ ንኡሳን ዞባታት ዘለዉ ማሕበራት ድዮም፣ ንኡሳን ዞባታት ባዕለን ብዓቢኡ ከመይ ይኸውን እቲ ናተን ኣበርክቶ ኣብዚ ጉዳያት እዚ? ኣነ ኣብዚኣ እዋን እዚኣ ንዛረበ ዘለና እንታይ እዩ? ንፍትሕን ንፍትሒ ዘገልግል ሕግታትን ቅድም ቀዳድም ክመፁ ክኽእሉ ኣለዎም። ኣብዚ ሕጂ ናይ ትካላት ጉዳይ ኣይኮነን፣ ናይ መረዳእታን ናይ ብቕዓትን እዩ። እዚኦም ሕግታት እዚኦም ናትና እዮም ተባሂሉ ልክዕ ከም ዓውደ ዋርሕ ነፍሲ ወከፍ ሽማግሌ ብቅርፂ ንኣብነት እንድሕሪ ንዛረብ ኣሊና ኮይና፣ ብኡ ኣቢሉ ከዓ ኣብቲ ህዝቢ ክወርደሉ ዝኽእል እንተ ብመራኸቢ ብዙሓን እንተ ብመንገዲ እዞም ሽማግለ እዚኦም ንዕኡ ሰኒድና ኮፍ ክነብሎ ተበጊስና ኣለና። 2015 ዝወፀ ሰነድ ንኣብነት ከምፃልካ ክእል እየ። ኣብቲ ሽዑ ዝነበረ መረዳእታ ኣይነበረን። ኣብ ኣዋጃት ናይ ጋዜጣ ተዘይተሓቲሙ ሲ ከተግብሮ ኣይክእልን እየ ዝብል ትካል እንተ ደኣ ኣልዩ ኮይኑ፣ ከመይ ጌርካ ኢኻ ነዚ ናተይ እዩ ኢልዎ እቲ ሕብረተሰብ ክትብል ትኽእል? ንኣብነት ክንብል ፀኒሕና ኢና። ኣብቲ ኮመን ሎው ዝብልዎ ዳኛ እዩ። ዳኛ መፅእ፣ እቲ ሕጊ ናይ ዳኛ ጥራሕ ይኸውን፣ ነቲ ስርዓት ጥራሕ እዩ ዘገልግል። እቲ ሕብረተሰብ ኣብኡ ኣብ ምድብታሩ፣ ኣብ ምምሕያሹ፣ ኣብ ተጠቃምነቱ፣ ኣብ ምክልኻሉ፣ ኣብ ምኽባሩ የለን። ኣብነት እየ ዝብለካ። ናትና ግን ኣብዚ ሕብረተሰብና ብምሉኡ ብዝርዝር እዩ ዘሎ። ኣብዚ ሕጂ ከመይ ጌርና ኢና ነዚ ክነምፅኦ ንኽእል ዝበሃል ሕቶ መፅእ ክኽእል ኣሎ። መጀመርያ ሓደ ተማሃርናዮ ነገር እንተልዩ ሲ፣ ክንዲዚ መፃሕፍቲ ሲ እሞ ብተፈላለየ ቋንቋን ትርጉሙን ብቐሊሉ ክርድኦ ኣብ ዘይክእል፣ ወላ ኣፍኲስና ፅሒፍናዮ እንተበልና፣ ገና በብዓውዱ ክንፈላልዮ ክንክእል ኣለና። ሕጂ ስድራ ቤት ዝምልከት በይኑ፣ ውዕላት ዝምልከት በይኑ፣ ውዕላት ኣብ ኩሉ መዳያት፣ በደላት ዝምልከት፣ ገበናት ዝምልከቱ፣ ንድሕንነት ዝምልከቱ፣ ንልምዓት ዝምልከቱ፣ ንክብርታት ዝምልከቱ ወዘተረፈ ኢልካ በበይኖም ይመፅእ ኣብ ኢድ እቲ እንታይ ተብል። ስለዚ እዚ ቅድም ኣብ ፈተነ ክኣቱ ክኽእል ኣለዎ። ነዚ ምስ ተፈተነ እቲ ሕብረተሰብ እንታይ ይብል? እዚአን እዚአን ንግበረን። ነፍሲ ወከፍ ዜጋ ጓል ኣንስተይቲ ወዲ ተባዕታይ፣ መወዳእታ ስድራ ቤት፣ ሕብረተሰብ፣ ሃገር ኢልካ ክዛረብ ተኾንካ እዚኣቶም ኩሎም ብሓንሳእ ኮፍ ተብሎም። እዚኣቶም ሕጂ ነሰርሓሎም ኣለና። ሰነዳት ደይበኾረ ዕማማት ነይሩና። ንዓኣቶም እውን ሲ እቲ ካብቲ ሕብረተሰብ ዝወሰድናዮ እቲና። ግን እቲ ሕብረተሰብ ዝውሰኽ ተልይዎ ክውስኸሉ ኣለዎ። ዝጎደል ብኸመይ? በዞም ሽማግለ ኢና መጀመርያ ክንጅምር። ምክንያቱ እዚኣቶም ተረቂሖም ዘለዎ ሓደ ተመክሮ ዘለዎም ኣብቲ ስራሕ፣ ገሊኦም ኣብ ምንዳፍ ናይዞም ንብሎም ዘለና ሕግታት እውን፣ እቶም መበቆላውያን ሕግታት ተራ ዝነበሮም፣ ገሊኦም ኣርኪቦም ተጠቕሙሉን ዝሰርሑሉን፣ ገሊኦም ከዓ ሕጂ ምስኣቶም ቀሪቦም ዋስኡ ዘለዉ እዮም። ናይዚኦም ሕጂ እንታይ ኢና ክንገብር ንሓስብ ዘለና? እዚኦም ምስ ኣምፃእና መጀመርያ ኩሎም እዞም ሰነዳት ተበጊሶም ኣለዉ። ኣብዚ ዝመፅእ ዘሎ ርብዒ ናይዛ ሒዝናዮ ዘለና ዓመት ተኸፋፊሎም ንክቐርቡ ተበጊስናሎም ኣለና። እዞም ሰነዳት እዚኦም ሓቲምና ኣብ ኢድ እዞም ሽማግሌታት ምስ ኣእተናዮም፣ እዚኦም እዚ ወሰኮ፣ እዚ ጉደሎ፣ ምስቲ ዕላማታት፣ ምስቲ መትከላት ናይ ፍትሒ፣ እዚ ሕግታት እዚ ተኸቢሩ ክኸይድ ኣለዎ ብሕብረተሰብ ምስ ተባህለ፣ እዚ ሰነድ እዚ ብኸመይ ኢና ክነተኣታትዎ? ኮፍ ክንብል ሓደ ዋዕላ ክንገብር ኢና ምስኣቶም። ኣብ መወዳእታ ኸ እዞም ሕግታት እዚኦም ኣብ ዝጠሓሰሉ መን እዩ ነዚ ተጣሒሱ ኣሎ ዝብል እቲ ቤት ፍርዲ እዩ ማለት እዩ። እዚ ግን መጀመርያ ነፍሲ ወከፍ ሰብ ንነፍሱ እውን ከይተረፈ እዚኣ ምስ ገበርኩ እዚኣ ሳዕቤን ኣላታ ኢሉ ክፈልጥ ክኽእል ኣለዎ። እታ ሳዕቤን ከዓ እታ ውሳነን ምትግባርን በቲ ቤት ፍርዲ ክትመፆ እያ ማለት እዩ። መወዳእታ ሕጊ ብዝጠሓሰሉ ግን ቅድም እቲ ሕጊ ናቱ ክኸውን ኣለዎ፣ ክውንኖ ኣለዎ፣ ከመሓይሾ ክኽእል ኣለዎ፣ ከኽብሮን ክቕየደሉን ክኽእል ስለ ዘለዎ እቲ ሕብረተሰብ ብትካላት ዘይኮንካ ትሪኦ ብዕላማታት መስርሕ ናይ ፍትሒ ዝረአ እዩ ማለት እዩ ብካልእ ኣበሃህላ። ሕራይ፣ ምናልባት ኣነ ሕቶታተይ ወዲአ ኣለኹ። መወዳእታ በዚ ኣጋጣሚ እዚ ንሕብረተሰብ ከተመሓላልፈዮ ትደሊ ለበዋ ወይ መልእኽቲ ምስ ምብጋስ እዚ ሕብረተሰብ ዘሳተፈ መስርሕ? ኣቐዲመ ዝጠቐስክዎ ንሕብረተሰብ ዘይኮነ፣ ንሕብረተሰብ ሲ ኣብ መስርሕ ህንፀት ሃገር ተሓላለኸ ዝገበርዎ ብድሆታት፣ ንመስርሕ ህላዌና፣ ንመስርሕ ንሓርነትና፣ ንመስርሕ ፍትሒ ብኩሉ መልክዓቱ ክብድሁና ዝፀንሑ፣ በዞም ሕጂ ኣቐዲመ ክጠቕሶም ዝፀናሕኩ ከይበኾርና ክንዓዪ ምፅናሕና ኣካል ናይዚ ሕብረተሰብ ስለ ዝኾንና ኢና። ሕብረተሰብ ደውረሰና ሓደራ፣ ሕብረተሰብ፣ ህዝቢ ኤርትራ ብሓፈሽኡ ዝሃበና ዕድላት ተላቢስናዮ ክነሰጋግሮ፣ ዋጋ ክንከፍለሉ፣ ክነድሕኖ እንዳሓሰብና ኣብ ሓደ ደረጃ በፂሑ ከም ዘሎ ኩሉ ሰብ ብፈልጦ። ግን ንበይንና ተነፂልና ስለ ዘይንዓዪ ትዕግስቲ፣ ምስትብሃል፣ ዕማምናን ጉዕዞናን ከየጎናደብና ብሰፊሕ ኣመለኻኽታ ክንሪኦምን እቲ ሓደ ኣካል ባህሊ ናትና እውን እንተኾነ እቲ ትዕግስቲ፣ ጉዳያት ኣብ እዋኖም ምስ በሰሉ ዝያዳ ዝኹልዑ ምዃኖም ስለ ዝሓቱ፣ እዞም ቅቡላት ዘይቅቡላት ዝኾኑ ንኩላትና እውን ባህ ዘይብሉና ናይ ብድሆ ተርእዮታት ከም ዘለዉ ኣብ ቦታኦም ኮይኑ ንዕኡ ኣብ ምፍዋስ፣ ንዕኡ ኣብ ምርዳእ ነፍሲ ወከፍ እና ሓላፍነት ወሲዱ ውርሻ ናይቲ ዘይርምሰስ ባህሊ ናይቲ ሕብረተሰብ ዝኾነ ንፍትሕን ልኡላውነት ናይ ምኽባር ሕግን ተላቢስና ክንከይድ ንዓዪ ስለ ዘሎና እቲ ዕማም ናይ ኩላህና እዩ። ንሕብረተሰብ ለበዋ ዘይኮነሲ መረዳእታና ናይ ምክፋል ጥራሕ እየ ክብሎ ዝደሊ። ፈውዝያ ሃሽም፣ ሚኒስተር ፍትሒ፣ ስለ ዝሃብክና ሰፊሕ መብርሂ ብስመይ ምስ ተዓዘብትን ደጊመ የመስግነኪ። ባርከስ፣ ዝኸበርኩም ተኸታተልቲ፣ ምስ ሚኒስተር ፍትሒ ፈውዝያ ሃሽም ከነካይዶ ዝጸናሕና ቃለ መሕትት ኣብዚ ተዛዚሙ ኣሎ። ስለ ምክትታልኩም ነመስግን። ሰላም።